هامت زوادوب كاب علة 24 كساب 26 ورحده زواو وددر مهزون سنعنا كايدو نيرو عمد بطبب نزز دسس مدب يكلونا سناي مكيتال بمجمرة بأقاطعمي زواو وددر مهزون سنعان عدمينا خبيركم مسانا بمحباركم نخلكم تساتفتي باسم هامت زوادوب يمسكن مهزون سنعان نويح عمتات يستفعل على درجة نمتوبعو بدرجة محبر كسرحت نحيو هامامت زوبادوب مبربار فترة من السيات نزل قم عبالة أبتحت الزبل تيما زباو وددر مهزون سنعان كاب علة 24 كساب 26 ورحادة كلتاشن 24 عمن دفرا أكايدو نيرو تساتفتنا يزوددر كاب 10 تغلتن وصان زوباتات زوبادوب زمتو مهستن سنعتن أو دابي سرح أكالات كاب كالاي درجة أبيت تمرتي وكلتها هامت أب أبيت تمرتن أب استفلاليو تسلاتات زوبادوب سرحو من السياتن زركبوهم كباب سوسان شمونتن من السيات أبزور الدر تساتيفهم نيروم هو زي أبزغني دال زغننا ناي مهزون سنعان ودر أبكل تشحن عسران كلتن بدرجة زو واحد وعلى كيدنا نيرنا أبتي وعلى نمبربارو تبهيدي وعلى قدم قرب فتزهدي لسلز نبرة نمبربارو حدا وعلى تخيدو كابتو على مسوصنا قال مدى بسرح حسنا وصينا مالتي وحفشا أب كل النقصان زوباتات كم تمهزون سنعان بدرجة كلب قوم كم زلو يو إنا حدا مدى بسرح وطينا السو أبزا حلفة عمتك أب كل النقصان زوباتات ناي مهزون سنعان كلب كجبريو تفتينو مالتي لو معمتك أبز حلف عمي أبقنا ودابتات نزوب ناي مهزون سنعان مبزحتو أبتو مهارو دا تكوري نيرو ناي أب كل النقصان زواتات زيرنا تنبول ساعت أبز مسيان كم زوالا درا غيرنا نيرنا مبزحتو تسرحت قل نايتو مهاري نيرو زحجي زقبرنا يغا وتسيدنا تغينو كيلاتاتن عبيتن تساتيفو ما أبزو وازلو نزرعنا يزمسل سرحت كأحيزم قريبهم مالتي أنا قبل سلاسة يوهنس بحال قبل أسبوع ده كم حريق متى يا تريواز اللهم ماشين كا ما يكانش متحن ماشينه أجي زيادة رياضة ما بكاب شدشتك 10 تقلت فولت إنبوت زلوا بزلنا تي بروبي زي عجي تغلى لسرح انتي تيلنا زي مويستر ديتكتر تبال تقلي أمريس ألوري لنت نقرنا مالتي أجي زي قريبا زلوا موزوغا يا إكسكافاتور بهيدروليك بريجر صرح كوينا هاجراو محبر من السياتن تمهارون إيرترا بموهار زملكتن منسترتاتن هاجراوين تكالاتن مأكل مهزون سنعان زبل مدبا بجيسو أبكلتاشن عسران كلتن زواو على كم زكايدة زفلت كوينو لوم دما كم أكالن مقتلتن نايتن أبنوسان زوات هزوما كلباتن أبكنا ودابتات استخايدة وددراتن بزحيلن السفحن من قدي نابتجبات السرحن مسجارو زواو وددر تخايدو هو زمدب كم تزولكها أب تسرح زحلف خنكودو صنحنا غعزو قليل لناي أب نقصان زواتات بدرجة خلب أب قلقل نقصان زواتات بفلاي دحن زغون خلبات كبلا سلز كلبات قوما سلز خلا تي زواو وددر مستسرعه كابتن نقصان زواتات فتشنا زيرنا مالتنا بتا 10 تقلتن نقصان زواتات أب 10 تقلتن نقصان زواتات كابولو سراح يستبهل ناز مدب زي بقي تباهيلو ميمياتا غيرو مالتي كابتن ميميا تن زحشا سرحت نابزي أقريب لهن مالتي زي أستاد حدا ورحب بيلو وسيدي مالتي أبزي زرعني أبزي ناي كلتا معلتي سعوق زخنا وددر ولا نسبون فوتينيرو بزرعني أقباب كيدو مالتي
ውድድር ምህዞን ሰንዓን ኣብ ነብሶ ወከፍ ንኡዞባ ውድድር ከም ዝህሉን ብሉእ ስራሓት ድማ ናብዚ ብዞባ ደረጃ ዝካየድ ውድድር ከም ዝቐርብን እዩ ተገይሩ። በዚ መሰረት ኣብዚ ውድድር ዝተሳተፉ ልዕሊ 68 ዝበፅሑ መንእሰያት ነዚ ውድድር ዝበቅዕን ተወዳዳርን ስራሓት ከቕርቡ ልዑል ምድላዋት እዮም ገይሮም። ኦኬ ሕጂ ኣብቲ ናይ ጸዓተ መፂና ብዙሕ ግዜ ወሲዱ ከባቢ ዓመት ኾነ ወሲዳ ፈተነ ጥራይ ማለት እዩ። ካልእ እቲ ዘለኽዎ ቦታ ኸ ንማተርያል ዝኾን ዋላ ቦታ እዚዩ ኣፀጋሚ ቦታ ስለ ዝኾነ ነቲ ግዜ ክመጠ ኽኢሉ ማለት እዩ። ኣብ ዝኾነ ኣብ ዝቐረባ ግዜ ተሰርሐት ነይራ ማለት እዩ። ኩሉ ግዜ ከምዚ ሓሳብ ከተበግስ ከለኻ ብርቱዕ ፃዕርን ግዜን ከም ድሓተካ ርዱእ ነገር ልዕሊ ዝኾነ ነገር ባጀት ሓተካ እዩ። ኣነ ግን ሳላ ኮርፖሬሽን ዘርአትን ጥሪትን ሙሉእ ሓገዝ ገይርሊ ዝኾነ ነገር ኣይተሸጎርኩም ክብል ይኽእል እየ። ኣብ ግዜ ግን መጀመርያ ነቲ ብስራሕ ከወግሶ ከለኹ ከም ሰብ ግዜ በሊዕለ እዩ። ምክንያቱ ኣፅፊፈ ንኸቕርቦ ናይ ግዜን ናይ ቁርብ ገንዘብን ኣጥፊአሉ ክብል ይኽእል እየ ማለት እዩ። ኣብ 2003 በዘን 5 ዘርኢ ዓለስ ንህዝቢ ኤርትራ ቅርሲ ክኽእሎ ኢለ ተበጊሰ። እዚ ዓለስ እዚ ኣብ ኤርትራ ዝነበረ ዘርኢ ንነዊሕ ዓመታት ግን ጠፊኡ ነይሩ። ካብ ራብዓይ ክፍለ ዘመን ጀሚሩ ኣብ ጥምና ዋዕለ ብዝተፈላለዩ ምክንያት ግን ካብ ኤርትራ ጠፊኡ ከም ፀሃያይ ዝቁፀር ዝነበረ ዘርኢ እዩ። መስኖ ብሰለስተ ዓይነት ኢና ነካይድ። ብነግሒ ብመስመር ብከናለ ንጥቀም ኢና፣ ብነጠብጣብ ንጥቀም ኢና፣ ብመጻጊ ከዓ ንጥቀም ኢና። ስለዚ እዚኣ ኣብ ድሪፕ ኢሪጌሽን ወይ ኣብ ነጠብጣብ ኣዝያ ውፅኢታዊት እያ። ኣብ ውሽጢ ፍርቂ ሰዓት ከባቢ 2500 ሜትሮ ኳድሮ ክተልምዕ ትኽእል ማለት እዩ። ሕጂ ሙሉእ መዓልቲ እንድሕር ደኣ ክትስትኽኢልካ ኣዝዩ ሰፊሕ ስጋዕ ፍርቂ ሄክታር ክተልምዕ ብቕዓት ኣለዋ፣ ዓቕሚ ኣለዋ። እተውፅኦ ዋጋ ከዓ የብልካ ናብዚኣ ስራሕ ከዓ ምብርባር ኣዝርእቲ ማለት እዩ። ምብርባር ኣዝርእቲ ክንብል ከለና መወቀላውያን ኣዝርእቲ ናይ ሃገርና ካብቲ ደለዉ ኣብ ምክዕባት እሰታውነትን ካብ ሕማምን ካብ ድኾነ ባላዓትን ተፃዋርነት ንክገብሩ ብዕቱብ ሰሪሐ ኣብ ግብሪ ንምውዓል ኢለ ደበገስኩ ይብልካ ሰሪሐ የለሁ ማለት እዩ። ናይ 4000 ዋት ዝለዓለ ቮልቴጅ ዘለዎ ማለት እዩ። ዝለዓለ ዋት ዘለዋ ዝኾነ ነገር ካብ መብራት ጀሚሩ ክሳብ ፍሪጅ ሓፃቢት ብዘይ ፀገም ከተሳልና ድኽእል ኣብ ዝተሰሪሐላ ማለት እዩ። እዚኣ እውን ልክዕ ከም ናይቲኣ ሶላር ፓነል ኣለና ኣብዚ ኣብ ገዛና ብንረኽቦ ኢንስትሩመንት ገይረ ሰሪሐ ዘለኹ ዝኾነ ነገር ከም ትራፓኖ ቲቪ ዝኾነ ነገር ዝኣመሰለ ክንጥቀመላ ንኽእል ንሰርሓላ ንኽእል ማለት እዩ። ኦኬ ከም ዲያኑ ወሰናዮ መምደኒታት ብሓደ ዝተዋህበና መምደኒታት ነይሩ። ኣገዳስነት ናይ ትምህዞ ክብደት ናይ ትምህዞ ከመይ ነይሩ ጥቕሙ ኣብ ሕብረተሰብ እንታይ ሽግር ክፈትሕ ይኽእል እዚታት ኣብ ግምት ርኢና ኢና ማለት እዩ። ነጥብታት ሂብና ማለት እዩ። ኣብ መወዳእታ ከዓ እቶም ዝረኸቦም ዕዉታት ንምርፅ ኢልና ማለት እዩ። ኣብዚ ክጠቕሶ ዝደሊ እቲ ቀንዲ ክስታይ እቲ ናይ ምህዞን ሰንዓን እቲ ዕላማ ወሲ ኣብ ሃገርና ዘሎ እቲ ክንጥቀመሉ ዝፀናሕና መንገዲ ገይሲ ብዝሓሸ መንገዲ ከመይ ጌርና ክነማዕብሎ ንኽእል ብኡ መንፅርካ መነባብሮና ሒዙ ከመይ ከመሓይሽ ይኽእል እቲ ቀንዲ ረቑሒ ነይሩ ክብሎ ክእል። ኣብዚ ውድድር ዝተሳተፉ መንእሰያት ስራሓቶም ከም ዝሓልፍን ኣፍልጦን መተባብዕ ሽልማት ከም ዝህልዎ እዩ ተገይሩ። ካብ ኩለን ንኡሳን ዞባታት ልዕሊ 68 ስራሓት ንውድድር ክቐርብ እንከሎ ካብዚ 3 ብሉፅ ስራሓት ንፍሉይ ሽልማት በቂዑ። ምብርታዕ ዘርኢ ብመንእሰይ ዳዊት ኪዳነ 3000 ናውፋ ሞራል ሕጂ ዕወት ክትከውን እንዲኻ ኢልካ ኣብ ውድድር እንድሕር ቀሪብካ ክዕወት ኢልካ ክትቀርብ ልክዕ እውን ኣነ ብዝረኣኽዎ ኣብዚ ዝቐረበ ፍርያት ሓደ ካብ ሓደ ዝበልፅ እውን ኣይነበረ። ኣነ ከም ሰብ ልክዕ ክሕጎስ እኳ ተኸኣልኩ እቶም ከማይ ዘይተዓወቱ ዘለዉ መንእሰያት እውን ፅባሕ ንጎ ክዕወቱ ምዃኖም እየ ደኣምን። ኣነ ግን ብጣዕሚ ሕጉስ እየ። ፉትባንክ ብሃብታም ሓይላ 4000 ናፋ ኩሉ ግዜ
ኣነ ነዚ ክሰርሕ ከለኹ ሓደ ብቑዕ ነገር ሰሪሐ ንህዝቢ ኣበርክቶ ዝገብር ፍርያት ንምቕራብ ይተዕላማይ በዛ ኣጋጣሚ እዚ ሎማዓንቲ ካልኣይ ወፂኻ ተባሂለ ደስ ብለኒ ምክንያቱ ሰሪሕካ ብቑዕ ተባሂሉ ተሸላሚ ክትከውን ምኽኣል ንዓይ ዓብዪ ዕግበት እዩ ንቐፃሊ እውን ብዙሕ ነገር ንሰርሕ ዘተባብዕ ስለ ዝኾነ ፅቡቅ ካብ መዘባ ጦሮና ካብታ ባሲ ባነስ ይመዝና ሽድሸሽ ናፋ ሃኒዋል እንዳባሲ ባነስ መምህር ኮይኑ ዝሰርሕ هو أبز مدى بابز تخيل مالتي قدامي بين وتي له بتعمي صبو أبي قطالخا كابزن لعل نخطر كابزن لعل نخوسخ عزي تابع إن له مالتي thank you ቀንዲ ዕላማ ናይዚ መደብ ንመሰረታውያን ጸገማት ሕብረተሰብ ብምልላይ ብፈጠራዊ ሓሳባት ፍታሕ ምምጻእን ኣብ ቀዳምነት ልምዓታዊ መደባት ሃገር ጥሙር ፈጠራዊ ክእለት ተሳትፎ መንእስያት ንምብራኽን እዩ እዚ ብሃማመተ ዘዋደው ዝተወደበ መደብ ኣገዳስነቱ ዕዙዝ ኮይኑ ኣብዚ ውድድር ዝተሳተፉ መንእስያት ሰናዕቲ ጥራይ ዘይኮኑ መሃዝቲ ኮይኖም ዝቐርብሉ መድረኽ ንምፍጣር እዩ ብዙሕ ብሉእ ስራሓትን ስነ ሓሳብ ምህዞን ክቐርብ ከም ዝኽእል ኣብዚ ምርኢት ጋህዲ ኮይኑ እዩ ተወዳደርቲ እውን ስራሓቶም ከንጸባርቑን ከላልዩን ባይታ ስለ ዝረኸቡ ከምዚ ዓይነት ውዳበን ውድድርን ክቐጽል እዩ ለበውኦም هو እዚ ናይ ሃማት የዘዋለ ብጣዕሚ ጽቡቕ ውዕሉ ናይ ባሓቂ ክቕጽል ዘለዎ መደብ እዩ ገጻልኻ ብድሕሪና ዘለዉ ብዙሓት መንእስያት ኣብ ገዛ ዘለዉ ብዙሕ ክወፁ ይኽእሉ ኣለዎም ኣብ ከምዚታት ክሳተፉ ይኽእሉ ከም ዘለዎም በዚ ኣጋጣሚ ዘረበቱ ማለት እዩ እወ ሃማማት ነዚ ዕድል እዚ ዝፈጠረልና ከየመስገንኩ ክሓልፍ ኣይደለም ምክንያቱ ሓደ ነገር ኣፍሪኻዮ ተጠቃሚ ክበፅሑ እንድሕር ዳ ኮይኑ ብመልክዕ እዚ ዓይነት ውዳበ እዚ ኣብ መድረኽ ኣቕሪብካ ዘን ናብ ህዝቢ ንኽዝርግሖ ባይታ ዝፈጥር ስለ ዝኾነ ሃማማት ኣዳልይዎ ዘሎ ፕሮግራም ኣዝዩ ሃናፂ እዩ ክቕፅል እውን ኣለዎ በዚ ጀሚርዎ ዘሎ ብዝተዓፃፀፈ ንመንእስያት በየኩርንዑ ዘለዉ ናይ ምህዞን ስልዓን ብቕዓት ዘለዎም ኣኻኺቡ ነቲ ኣብ ዓድና ክነፍርዮ ንኽእል ክነፍሪ ከተባብዕ ዝያዳ ፃዕሪ ክቕፅል በዛ ኣጋጣሚ እዚ ክላወደል ሃማማት ንመንእስያት ኣቦን ኣደን ይኽእል ይኽእል እዮም ምክንያቱ ኣቦን ኣደን ደይብላ ስድራ ኩሉ ግዜ ብትንቲ እያ ሃማማት ተደይህሉ እዚ ውዳበ እዚ እንተደይህሉ ኣብዚ እውን ኣይንበቃና ማለት እዩ ምክንያቱ ኮንትኦት እዩ ዋላ ሓንቲ ነገር ከነፍሪ እውን ኣይንኽእልን ኢና ልክዕ ከምዚ ቴማ ዝሕብሮ ምብርባር ፈጠራ መንእስያት ኣብ ዘላቕ ምዕባለ እዛ ቴማስ ባዕላ ትዛረባላ ማለት እዩ ምክንያቱ ድሕርና ነቲ ፈጠራዊ ስራሓት ድሕር ደይተተባብዖ ወይ ደይትውድቦ ደይትጥርንፎ ኮንካ ኩሉ ነገር እውን ኣብ ዕብየት ወይ ከዓ ኣብ መዓላኽ ውዕል ስለ ዘይክእል ናይ ሃማማት ሞያን ወይ ከዓ በርክቶን ገሊፅካ ዝውዳእ ኣይኮነን ናይ ትምህርቲ ናይ ኮርሳት ተጠርኒፎም ድሕር ሒዝኒዮም ዝተፈላለየ ሞያዊ ሓገዛት እውን ብኽኢላታት መፂኻ ክትገብረሎም ስለ ትኽእል እቲ ውዳበ እቲ መሰረታዊ ነገር ሕጂ ንሕና ነቲ ውዳበ ከም ቀዳምነት ሰሪሕና ኣብቲ ውዳበ እንተሃልዩ ብድሕሩ እቲ ዝመፅእ ዕድላትካ እንዳዓበየ እንዳሰፍሐ ኣፍልጦም ወላቲ ስራሓቶም ክንፀባረቑሉ ዝኽእሉ ባይታ ስለ ዝፍጠር እሱ እቲ መጀመርያ እቲ ውዳበ ክነሕይሉ እቲ ንሕና ኣብ ቀፃልኻ ነዘን ንሪአን ዘለና ኣብ ንኡሳን ዘለዋ ክለባትካ ናይ ትምህርቲ በብሞዮም በብዓውዶም ሓገዛት ናይ ትምህርቲ ከም ዝወስዱ ምግባርካ ንሕና ዝተርፍ ዕዮ ገዛ ኮይኑሎ ማለት እዩ ኣነ እንታይ ክብል ደሊ ወይ ክላቦ ይደሊ ሃማማት ብሓፍ ብዓብዩ ድማ መንግስቲ ነዚ ናይ ሙዞን ስልዓን ኣተኮ ብምግባር ብውዱብ መልክዕ ነዞም ከምዚ ዓይነት ኣብ ሙዞን ስልዓን ዝነጥፉ መንእስያት ክነለልዮም ክንክእል ኣለና ኣለሊና እውን ባይታ ክንፈጥረሎም ክንክእል ኣለና ባይታ እንድሕር ዳ ፈጢርናሎም ብዙሕ ተኣምር ክሰርሑ ዝኽእሉ ንኣሽቱ መንእስያት ክንሪኦ ቀኒና ኢና ስለዚ ነዚኣቶም ባይታ እንድሕር ፈጢርናሎም ዕድል እንድሕር ዳ ሂብናዮም ካልእ ስራሕ እውን ክሰርሑ ስለ ዝኽእሉ እቲ ኣብ ምውዳብ መንእስያት ኣብ ምትብባዕ መንእስያት ሙዞን ስልዓን ከዓ እንታይ ይደሊ ናፅነት ይደሊ
حجي حدا سب كمهز ندحر كوينو خصنا ندحر كوينو أمره نسخون الله بخلق التحزي يقول سلازي أبكم زي عينت مزون صنعان زل نتف مع نسي تاي كده ليناي ما تنزل له بايتا ناتو زخاله وركشف نعم اتو وصع زبلو سب ندحر زي يقول كوينو بزح تأمر كسرح كم زخل القصنية